ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብጃካ በል ጎደሎ፣ ናንጸርካዮም ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናደናቕፋ ሕጂ ናበይ ኣሎ፣ ናደናቕፋ ሕጂ ናበይ ኣሎ? ይከኣሎ ጅግና ይከኣሎ። ተኽሊት ነቢያት ናምበር ዋን። ወሰዓሎ ሓይሊ መግዛእቲ። ሃየ መንእሰይ ሚሎ ናምበር ዋን፣ ናምበር ቱ፣ ሶሪ። ዋጋ ናጽነት። የኽላው ደሚኺ። ይከኣሎ ኩሉ ዝከኣሎ፣ ነብጫካ ዘይብሉ ጎደሎ። ኣንጸልካዮም ተረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናዶም ናዕካ ሕጂ ናበይ ኣሎ? ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ። ኣብ መጋቢት ወዘ ካብታ መዝገብ ንፍጹም መጥቃዕቲ ንግብግብ ንጭረት ፍጻመ ዘየላዝብ ይከኣሎ ከደቢ ዘበዘብ ይከኣሎ ከደቢ ዘበዘብ ሓመድ ድቤና ደው ንኸርክብ ይከኣሎ ሓመድ ድቤና ደው ንኸርክብ ይከኣሎ። ዕርዲ ሓራስ ሓርማዝ ዕርዲ ልምባ ዕርዲ ቴስታ ዘንቆልቁል ንሩባ ፈልከትና ረኺበን ጸበባ ርኩት በለን መሬት ምስ ዝኸባ ተኸብኪበን ናብ ቆጋይ ዓለባ ድያ ተቐበለን ከም ዛሬባ። ይከኣሎ ጅግና ይከኣሎ ይከኣሎ። ድምፂ እልልታ ይጎስዕ ኣሎ ሓይሊ መግዛእቲ ይጎስዕ ኣሎ ይኽብኩብ ኣሎ። ሃየ መንእሰይ ኣርክቦ ጅግና ባና ናጽነት ወሊዑ ፋና። ዓዲ ሽሩም ታንኪ ምስ ለኮታ እሳት ምሽናቕ ውዒልካ ዶ ናንታ ኣፍዓበትና ናብ ባሕተን ሰዓታ ኣፍዓበትና ናብ ባሕተን ሰዓታ ኣይረኸብኩን ስኢነ መሰታ ይከኣሎ ጽሒፍካያ ዛንታ ይከኣሎ ይከኣሎ ጽሒፍካያ ዛንታ ይከኣሎ ይከኣሎ ኮኾብ ምድረ ሰማይ ስዩም ኣበልካዮም ዛሕላይ ማህላይ ንሒዝካዮም ስኢኖም ቀባላይ መሲዎም ዶ ዓሪብዎም ፀሓይ መሲዎም ዶ ዓሪብዎም ፀሓይ ከምዚ ሕጂ ደልዩ በፀሓይ ይከኣሎ ከምዚ ሕጂ ደልዩ በፀሓይ ይከኣሎ ይከኣሎ። ድምፂ እልልታ ይጎስዕ ኣሎ ሓይሊ መግዛእቲ ይስቕ ኣሎ ይኽብኩብ ኣሎ። ሃየ መንእሰይ ኣርክቦ ጅግና ባና ናጽነት ወሊዑ ፋና ባና ናጽነት ወሊዑ ፋና ባና ናጽነት ወሊዑ ፋና ባና ናጽነት። ኣብ ዓለም ዝለዓለን ዝኸበረን ህዝቢ ዕድሉ ባዕሉ ምውሳን ድማ ክቡር መሰል ኣለዎ። ህዝቢ ንምግዛእ ዝቐርብ ዝኾነ ምኽንያት ንጹግን ተሰዓርን እዩ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም? ከመይ ኢልኩም ኣምሲኹም? ከምቲ ልሙድ ሰላምኩም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ኣብ ዓለም ሰላም ክዓጽድ ተፈጥሯዊ ባህሪ እዩ። ኣብ ዓለም እቲ ዝኸበረ ሰላም፣ ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ደጊመ ሰላም፣ ከመይ ኣምሲኹም? ሕራይ እምበኣር ናይ ሎሚ ምሸት ኣርእስትና ከምቲ ልሙድ መደብና መደብ ደቂ ሓደ ልቢ ንሎሚ ምሸት ዝኾነና ኣርእስቲ እውን ሒዝና መፂና ኣለና። እዋናዊ ንዝበልናዮ እንታይ እያ ትብል? ትምኒቶም ዘይሰመረሎም መራሕቲ ማሕበር ለማኖ ትግራይ እያ ትብል። ትምኒት ማሕበር ለማኖ ትግራይ እንታይ ይመስል? ለላህመቱ ንዓኹም ገድፎ፣ ብድሕሪኡ ከዓ ንዓይ ትገድፉለይ። ስለዚ ኣብዛ ኣተኪርና ሎሚ ምሸት ክነምሲ ኢና። ትምኒቶም ዘይሰመረሎም መራሕቲ ማሕበር ለማኖ ትግራይ እያ ትብል። ስለዚ ኣብዛ ኣተኪርኩም ሃይ በሉኒ ኢኹም። ስጋብ ሃይ ትብሉኒ ከዓ ከም ትፈልጥዎ በዛ ምቅርቲ ዝኾነት ንዓና ንታሪኽና ንህዝብና ትገልፅ ጆባዕ ትብለኩም እሞ ሰናይ ምክትታል። ወዲ ገሽገሽ። ምድሪ ሰማይ እንተተላገ ሻለ ሻለ። ዓይኒ መርፍእ ኩሉ እንተፀበበ ኢሳያስ ተስፋጋብር። ኣድኒ ተብሎ ሓፂር ሰንጢጥካ ናይ ኩሉ መድረኽ ናጢካ ጨቢጥካ ተጋዳላይ ዝብሉኻ ስታይ ይፍቅረካይ። ምድሪ ሰማይን እንተተላገ ከም ዓይኒ መርፍእ ኩሉ እንተፀበበ ኣዱ ተብሎ ሓፁር ፈንጢስካ ናይ ኩሉ መፍትሕ ናብካ ጨቢጥካ ተጋዳላይ ዝብሉኻ ስታይ ይፍቅረካይ። ከም ወዲ ኣራዊት መሮርካ ትቕመጥ ልዕሊ 20 ዓመት ብረትካ ትሕመጥ መንኩበይ ረብሪቡ ወፂኡካ ኣይፈልጥ ከም ትዕወት ተኣምን ብርሕኻ ኣይትፈጥን ከም ትዕወት ተኣምን መሪፅካ ተሓንን ብትዕቢት ዓዊሮም ቡምባ ረቢዕዎም ንብሱል ጥበብካ ብባጫ የዕኒቖም ከም ወራዶ መርዓ ሆና ኣበሉ መፂኦም ካሓኩኻ ከድሙ ካትሪ ናይ ዓለም ካሓኩኻ ከድሙ ካትሪ ናይ ዓለም ካሓኩኻ እምበር ከድሙ ካትሪ ናይ ዓለም። ሮቤል ተስፋማርያም፣ የማነ ገብረማርያም፣ ዑመር እድሪስ፣ ግርማ ያዕቆብ። ክገጡና ካብ ርሕወዮም ፋይዳ ይብሉን ንሱ ሓናኒ። ምድርን ሰማይን እንተተላገ ከም ዓይኒ መርፍእ ኩሉ እንተፀበበ ኣዱ ተብሎ ሓፂር ፈንጢስካ ናይ ኩሉ መፍትሕ ናብካ ጨቢጥካ ተጋዳላይ ዝብሉኻ ስታይ ይፍቅረካይ። ኣየናይ ህፁን መዝገብካ ዝጥሕስ ብቀይሕ ኣምላኻ እንትርፎ ክለሓስ ጀነራላት ሶቭየት ኣቢልካ ያድሃነይ ናይ ክረምሊን ጌርካዮ። ኣብርሃም ጆሴፍ። ናይ ክረምሊን ጌርካዮ ኪነን። ኣሕመድ እድሪስ። ዋጋ ናይ ዝኩሉ ነዊሕ ተጋድሎ ካሕሳ ናይ ዝኩሉ ሓፋይ ተድሕር ኣብ ሻኻ ሓርነት ትሕምበላ ራህዋ ትፈሰላ ጽንፎ መዓልቲ ራህዋ ንፈሰላ ሓንቲ መዓልቲ ላ ራህዋ ትፈሰላ ሓንቲ መዓልቲ ላይ። ሕጂ ኣሕዋተይ ኣሕዋትካ ዘርዚርካ። ክገጡኻ ካብ ርሕወዮም ፋይዳ ይብሉን ንሱ ሓናኒ ንሓቂ ወሳኒ። ክገጡና ካብ ርሕወዮም ፋይዳ ይብሉን ንሱ ሓናኒ ንሓቂ ወሳኒ። ፋይዳ የብሉን ንሱ ሓናኒ። ፋይዳ የብሉን ምቁሕ ሓናኒ፣ ንቕሓት ወሳኒ። ፋይዳ የብሉን ምቁሕ ሓናኒ፣ ንቕሓት ወሳኒ። ኣብ ዓለም ዝለዓለን ዝኸበረን ህዝቢ እዩ። ዕድሉ ባዕሉ ምውሳን ድማ ክቡር መሰል ኣለዎ። ህዝቢ ንምግዛእ ዝጸርግ ዝኾነ ምኽንያት ንጹግን ተሰዓርን እዩ። ምድሪ ሰማይ እንተተላገ፣ ከም ዓይኒ መርፍእ ኩሉ እንተጸበበ፣ ኣዱ ተብሎ ሓጺር ፈንጢስካ፣ ናይ ኩሉ መስርሕ ናትካ ጨቢጥካ፣ ተጋዳላይ ዝብሎኻ እንታይ እዩ ፍጥረትካዬ? ምድርን ሰማይን እንተተላገ፣ ከም ዓይኒ መርፍእ ኩሉ እንተጸበበ፣ ኣዱ ተብሎ ሓጺር ፈንጢስካ፣ ናይ ኩሉ መስርሕ ናትካ ጨቢጥካ፣ ተጋዳላይ ዝብሎኻ እንታይ እዩ ፍጥረትካዬ? ሕራይ ተኸታተልቲ መደብና፣ ናብ ኢንባክስ ክምለስ እየ። ሃይ ዝበልኩም እንተለኹም ዕድል ክህበኩም እየ፣ እንተዘይኮይኑ ግዜና ክንጥቀመሉ ኢና ማለት እዩ። ብዙሕ ኣሎ ዘይተነበበ ግን። ኦኬ። ሕራይ፣ ሓድሽ መሰጅ የለን። ራይ እምበኣር ናይ ሎሚ ምሸት ኣርእስትና መደብና መደብ ደቂ ሓደ ልቢ፣ እዛ ትርእይዋ ዘለኹም እያ። ትምኒቶም ዘይሰመረሎም መራሕቲ ማሕበር ለማኖ ትግራይ። ትምኒት ማሕበር ለማኖ ትግራይ እንታይ እዩ? ምናልባት ነፍሲ ወከፍ ኤርትራዊ 10 ግዜ ማሕበር ለማኖ ትግራይ፣ ማሕበር ለማኖ ትግራይ ትብል ኢኻ ትብሉኒ ትኾኑ። ወዲ ሰብ ብተፈጥሮኡ ምስ ሰላም ዝገብር፣ ናይ ሰላም ከዕልል፣ ናይ ሰላም ክዝምር ተፈጥራዊ እዩ። ኣንጻር ጥፍኣትን ኣንጻር ዓሎቕን ሓሶትን ንዝገጥሞ ኩሉ ግዜ ኸኣ ምስኦም ክንጎይ ግዴታና እዩ። እምበኣር ኣጋጣሚ ናይ ሎሚ ኣብዚ ፌስቡክ ወስ ዝብለልኩም እሞ ኣብዚ መራኸቢ ብዙሃን መቸም ቋንቋ ኣምሓርኛ ፐርፌክት እየ፣ ዘሰክፈኩም የብሉን። ካብ እንደሽ ጀሚረ ስጋብ ምናለሽ ፈልጣ እየ። ሺ ጥራሕ ተላ ኣምሓርኛ ምዃና ፍለጡ። ሕጂ እንታይ እዩ ዝብለኩም መሲልኩም? ፕረዚደንት ናይ ትግራይ ማለት እዩ። ፕረዚደንት ናይ ትግራይ ቀዳማይ ሚኒስተር ዘይኮነስ ፕረዚደንት ናይ ትግራይ፣ ንትግራይ ቀንዲ መራሒኣ ዋላ ኣብ ግዜ ዘመነ መለስ ስብሓት ነጋ እዩ። ምኽትል ስብሓት ነጋ ትፈልጥዎም ኢኹም፣ እቶም ናይ ትግራይ ቀንዲ ገበርትን ሓደግትን ኣብ ታሕቲ ኮይኖም ንህዝቢ ትግራይ ድሌቶም ዝጥቀምሉ፣ ንህዝቢ ኢትዮጵያ ድሌቶም ከሽከርክሉ ዝጸንሑ። እቲ ሓደ ኸኣ ኣበይ ፀሃየ እዮም ዝበሃሉ። እዚኦም እዮም እቶም ገበርትን ሓደግትን ናይ ትግራይ። ትግራይ ንኽትህሉ ዘይክትህሉ፣ ህዝቢ ትግራይ ክሓልፈሉ ንዘይክሓልፈሉ፣ ህዝቢ ኢትዮጵያ ክዓኑ ነይክዓኑ፣ እዚ እቲ ናይ ፕረዚደንትታት ዝበሃሉ ብደረጃ ናቶም ማለት እዩ። ኣዕነውቲ ናይቲ ሃገር ንሳቶም እዮም። ንሳቶም እዮም ከዓ እቶም ለባማት ዓዲ ዝበሃሉ ናይ ትግራይ ማለት እዩ። ከም ግድምና ተጋዳላይ፣ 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 እቶም ተጋዲሎም ዝኣተዉ ኣየጽንሕዎምን፣ ምንጥል ምንጥል ኣቢሎሞም እዮም። ሓንሳ ኣየጽንሕዎምን። ምኽንያቱ እቲ መሪሕነት ናይዚኦም እንታይ እዩ ድብል፣ ናይ ሎቕመጽመጽን ናይ ሓሶትን ናይ ስርቅን ናይ ምግባትን ኣንጻር ምዕባለ፣ እቲ ሕስድና ዝበሃል ከኣ ናይ ኣቦኦም ስለ ዝኾነ፣ እዚኦም እዮም እቶም መራሕቲ ትግራይ ዝበሃሉ። ምናልባት ኩሉ ግዜ ኣለኹም ተመጻደቕቲ፣ ንዕኦም እዩ ሕጂ ብዝያዳ ህዝቢ ትግራይ፣ ህዝቢ ትግራይ፣ ህዝቢ ትግራይ፣ ህዝቢ ትግራይ፣ ትግራይ። ህዝብን መንግስትን ሓደ ኣካል ኩሉ ግዜ ፈላሊኹም ኣይትርኣዩ። ምናልባት ዓመፅቲ ከም ዝገብሩ እዮም፣ ህዝቢ ደኣ ምስኪን ገለ ክትብሉ ትኽእሉ ኢኹም። ኣብቲ ኩሉ መዳወያዊ ንህላወ ናይቲ መንግስቲ ግን ህዝቢ እዩ። ብዘይ ህዝቢ መንግስቲ የለን። ሕጂ ህዝቢ ኤርትራን መንግስቲ ኤርትራን ሓደ ኣካል እንተዘይኸውን፣ እዛ ዓርሞሸሽ ናይ ዓለም ኣይምስተሳዕረትን። ህላዌና እውን ኣይምስተረጋገጸን። ዓቢና፣ ንእሽቴና፣ ጓልና፣ ሰበይትና ኣካል መንግስቲ ኤርትራ ኢና ኩላትና። ኣካል መንግስቲ ኤርትራ ክንብል ከለና ስነ ሓሳብ ናይቲ መንግስቲ ነዛ ሃገር እዚኣ ንናጽነት ኣምጺኡ፣ ነዛ ሃገር እዚኣ ንልኡላውነት ዕቅብ ኣሎ፣ ነዛ ሃገር እዚኣ ንልምዓት ጎይዩ ኣሎ ማለት እዩ። እዚ ሕጂ እንታይ እዩ? ህዝቢ ኣካል እቲ መንግስቲ ማለት እዩ። ኣብ ትግራይ ኩሉ ግዜ ህዝባዊ ወያነ ሓርነት ትግራይ ክበሃል ከሎ ካብቲ መጀመርያ ዝጀመረ ሓደ ካብኦም ፕረዚደንት ናይ ትግራይ ስብሓት ነጋ እዩ። ስብሓት ነጋ ንምንታይ ኣብ ላዕሊ ደይደየበ? ስብሓት ነጋ ደይፈረመሉ ዝኾነ ነገር ዝገብር የለን። ዋላ መለስ ጨናዊ ይኹን ዋላ መለስ ዝረኣኹሞ ገጂፍ ርእሲ ዝሞተ ይኹን። ስብሓት ነጋ ገባርን ሓዳግን ምስ ናይ ኣበይ ፀሃየ ማለት እዩ። ኣብ ዝሓለፈ ናይ ዓመትን ገለንሲ እዚ ዝረኣኹሞ ኣበይ ፀሃየ ናይ ሽኮር ብምሉኡ ልዕሊ 7 ሚልዮን ብር ድዩ ዋላ ዶላር ንበሎ ሰሪቑ። ኣነ ብኣካል ዝረኣኽዎ ኣብቲ ቤት ፅሕፈት እዩ። ሓንቲ ንእሽተይ ጓል ሰበይቲ ተመሪዑ ነይሩ፣ ብዘይካ እታ 12 ዝወለደላ። ሕጂ መቓልስትኹም እንድዮሞ ንመን ክትቡኒ? ሕሊፍኩም ክትቡኒ? እዎ ጠፊኡ፣ ግን እንታይ ክገብር? ገባርን ሓዳግን እዩ ተታሕቲ ንዑ ዝዛረቡ ዓቕሚ ድብሉ የለን። ኣብ ኣዲስ ኣበባ መዓስከር ቦሌ የብለኩም ኣብቲ ቤት ፅሕፈቶም። ነታ ሰበይቲ ኣሲራ ንብረት ኣውፂኦማ። ንዕኡ እንተ ኩሉ ወላ ሓንቲ ዝኸሰሰ የለን፣ ግደፍዎ ተባሂለ። ሕጂ ገበርትን ሓደግትን እዮም ኣብቲ ላዕሊ። ኣሚኑ ኣያሚኑ ዝገብርዎ ነገር የለን። ዝሰርቆ ዝሰረቐ ተሰረቐ። ስብሓት ነጋ እዚ ዝረኣኹሞ ዕድሚኡ ሙሉእ ኣብታ ኣነ ብዓይነይ ብእዝነይ ዝሰማዕኽዎ እየ ዝብለኩም ዘለኹ። ነዚኦም ኩሉ ገንዘብ ናይ ኢትዮጵያ ንኣመንዝራ ዓረብ እዮም በሊዖም። ዓረብ ኣይፈልጥን እዩ። በዛ ክሳዱ ቆሪፅካ ክሳዱ ቅንጥብ ኣብሎ። ስብሓት ነጋ ዓረብ ኣይዛረብን እዩ። ሓንቲ ትግራወይቲ ነይራ እታ ዓረብ ትኽእል። ዓረብ ናይ ትግራይ ትፈልጡ ኢኹም መቸም፣ ከምታ ትፈልጡ ኢኹም። ለኸይ ለኸይ እታ ዓረብ። መቸም እሳ ትሓይሽ ካብኡ። እሳ ብዶላር ትኽፈል ናይ ትርጁማን። እተን ኣዕራብ ከዓ ብዶላር እዮም ዝኽፈላ። እቲ ናይ ምንዝርና ስራሕ ናተይ ኢሉ ስለ ዝሓዞ ኣብ ትግራይ ስብሓት ነጋ ደይወለደላ ትሕቲ ዕድመ የላን። ግን ኣይትነግርን እያ፣ ተተነጊራ ክትቅንፀል እያ። እቲ ቀንዲ ዕላማ እቲ ናይቲ ሰብኣይ ማለት እዩ። ሕጂ ሕልሚ ዓባይ ትግራይ ግን እንታይ እዩ? እዚኦም እዮም እቶም ተጋሩ መራሕታ ማለት እዩ። መጀመርያ ኩናት ኣብ መንጎ ኤርትራን ኢትዮጵያን ዘበገሱ ማሕበር ለማኖ ትግራይ እዮም። እዚ ዘይከሓድ ሓቂ እዩ። ዕላማ መበገሲ ማሕበር ለማኖ ትግራይ ግን እንታይ እዩ? ዓባይ ትግራይ ንምስፍሕፋሕ እዩ። ሕልሚ ዓባይ ትግራይ ግን እንታይ እዩ? ሕልሚ ዓባይ ትግራይ ስቡሕ መሬት ኣምሓራን ኦሮሞን፣ ስቡሕ መሬት ወይ ከዓ ባሕርን ናይ ኤርትራ፣ እዚ ዓባይ ትግራይ ንምስፍሕፋሕ ተባሂሉ ኣብ ሓድሽ ካርታ ጀርመናውያን ዝፈረምሉ፣ ፈረንሳውያን ዝሓንጠጥዎ፣ ኣሜሪካውያን ዝፈረምሉ ሓድሽ ካርታ ተሰሪሑ እዩ። እዚ ንምስልነት ተባሂሉ ኩሉ እቲ ጸጋታት ማለት እዩ። ሓድሽ ካርታ ድሕሪ ዘመነ ሃይለ ስላሴ ናይ መንግስቱ ሃይለ ማርያም ነይሩ። ድሕሪ መንግስቱ ሃይለ ማርያም ከዓ ሓድሽ ካርታ ከዓ ናይ ዓባይ ትግራይ ነይሩ። ንኣብነት ገለ በዚ ከባቢ ባድመ ዝተፈጥረ ማለት እዩ፣ መስፍሕፋሕ ነቲ ልሙዕ መሬት ዝነበረ ናይ ኤርትራውያን ናትና እዩ እንዳበልካ እንዳሓደግካ እንዳገበትካ ማለት እዩ። ድሕሪ 81 82 እያ ባድመ ወያነ ሰፊራቶ። ድሕሪኡ ድሕሪ ጀብሃ ታሕሪር ማለት እዩ። ከም ደጀን ክኸውን ኢሉ ከዓ ቤት ፅሕፈት ናትና እውን ጃርበት እዩ ነይሩ። ኣብ ፊት ንፊት ናይ ሓባር ቃልሲ ስለ ዝነበሮ ብእኡ ግን እቲ ለባም መሪሕነት ህዝባዊ ግንባር ድሕሪ ሰላም ክረጋገጽ እዩ ተባሂሉ፣ እቲ ዝዓበየ ጸላኢ ንምስጓግ ተባሂሉ፣ እዛ ኩላ ጅግና ዝረኣኹማ ወለጋ ኣይትገድፍ፣ ሽረ እንዳስላሴ፣ ኣዲስ ኣበባ ኣይተርፍ፣ ክንደይ ብሉጻን ሕሩያን ከፊልና ኢና ንጸላእትና ንምድምሳስ እግሪ እግሮም ዋላ ስጋዕ እንዳባሓጎም ማለት እዩ። እንተ ኣይተኻእለን እምበር ስጋብ ዚምባብወ ከም ዝኸዱ ትፈልጡ ኢኹም ተጋደልቲ። ንመንጌ ንምቕታል። መቸም እንተበቲ ኮይኑ፣ እንተበቲ ኮይኑ፣ እዚ ኩሉ ሕዚ ሕልምታት ዝተባህለ ንህዝቢ ኤሪትራ ቅድም ቀዳድም እንታይ ክትገብሮ ኣለካ? ክተድክዮ ኣለካ። ህዝቢ ኤርትራ ክደኪ ተኾይኑ ከዓ ኩሉ እቲ ናይ ጸጋ ሃብቲ ደሎ ተባሂሉ ኣብ ኢትዮጵያ ዝእመነሉ ነዚ ክትዘምቶ ኣለካ። በዓል እዚ ዝረኣኹሞም ፕሬዚደንት ዝሓንጸጽዎ በዓል ኣበይ ስብሓት እዩ። ህዝቢ ኤርትራ ልዕሊ 90,000 እቲ ድኻ ዝበሃል ናይ 100,000 200,000 ብር ዘይነበሮ ሰብ ኣይነበረን። እቲ ድኻ ለሚኑ ዝበልዕ በሃል እዚ ኤርትራዊ እዩ። እንተ ብጥሪት፣ እንተ ብንብረት፣ እንተ ብገንዘብ እቲ ድኻ ዝበሃል ልዕሊ 100,000 ብር ዝውንን ወይ 200,000 ብር የብሉን ተባሃለ እዩ እዚ ሕጂ። እቲ ሃብታም ዝበሃል ከኣ ቢልዮናት ዶላራት። እዚ ንትምክሕቲ ኢለ ዘይኮንኩ፣ መጀመርያ እቶም 80 ሰብ ተሰጎጉ ካብ በዓል ናዝሬት ከባቢኣን እዚ ኩሉ ሕርሻ ናይ ቡን፣ እዚ ኩሉ ኣብኡ ዝነበረ፣ እቶም ቀዳሞት ሃብታማት ሚልዮነር ኤሪትራውያን እዮም። ቢልዮናት ዶላራት ከ ክብለኩም ሲልካ ብቐንጠመንጢ ዘይኮነ፣ እዚኦም ብጃማ ዘይብሎም ዝተሰጎጉ ብዓይነይ ዝረኣኽዎ ምስክር እየ ዝምስክረልኩም ዘለኹ። እዚ ንህዝቢ ኤርትራ ክተድክዮ ኣለካ ተባሂልካ፣ ንኤርትራ ብቆጠባ ክነዳኽማ ኣለና ቀዳማይ ተባሂሉ፣ ህዝቢ ኤርትራ ልዕሊ 90,000 ህዝቢ ተሰጒጉ። ወራር ካብ ቀዳማይ ስጋብ ሳልሳይ ወራር እልቢ ዘይብሉ ኣጽዋር ናይ ኣሜሪካ ንህዝቢ ኤርትራ ዘይተደርበየን ዘይተተኮሰን የለን። ስጋብ ባረንቱ ተሰነይ ህዝብና ዘይተዘምተ የለን። እዚ ኩሉ እዚ ክልተ ወደባት ዘለዋ ኤርትራ ንምሓዝ ዓባይ ትግራይ ንምምስራት እዚ ስትራተጂ ኣብ ልዕሊ ህዝብን መንግስትን ኤርትራ ዝተኣወጀ እዩ። እዚ ኩነታት እዚ ምዃን ምስ ኣበየ ዝሑል ኲናት ተባሂሉ ኣብ መንጎና ዝሑል ኲናት ተኣዊጁ። ድሕሪ ውዕል ሰላም ምፍራም ኣልጀርስ ሎማዓንቲ ንቕበሎ ብሉ፣ ጽባሕ ኸዓ ኣይንቕበሎ ብሉ። እዚ ኸዓ ዝሑል ኲናት ኣብ መንጎና ተዋጢሩ። ብድሕሪኡ ዝነበረ እውን እዚ ሁማን ትራፊክን ወይ ፍልሰት ደቂ ሰባት ተኣዊጁ። ቀዳማይ መዓስከር ዝኸፈቱ በዓል እዚ ስብሓት ነጋ ሸያኑ ስሪኡ ዘሎ ዝረኣኹሞ ዋዕላ ንህቢ ዝበሃል እዩ። ካብ ባድመ ቆልኲት ምስ በልካ ማለት እዩ። እዚ ብኩናማ ተጀሚሩ ዘርኢ ምጽናት ተባሂሉ ኬዝ ተጻሒፉ ንኣሜሪካ ሰለስተ ኣርባዕተ ዙር ምስ ተኻየደ ድሕሪኡ እቲ ኣክሽን ተቐይሩ ማለት እዩ። ድሕሪኡ ኩሉ ኤርትራዊ ክመጽእ ኣለዎ። ድሕሪኡ ኸዓ ቁሩብ ኪድ ኪድ ምስ በሉ ኸዓ ንዑ ቅይር ኣቢሎም ተጋሩ ከኣ ንኣሜሪካን ንካናዳን ምስዳድ ተጀሚሩ። ኤርትራውያን ከኣ ኩሎም ኣንቆልቂሎም ጥራሕ ንምጥፋእ ስለ ዝኾነ ንምዕራብ ገጾም ጠፊኦም። እሶም ሽየጡ ኩሊቶም ተሸይጦም ኣብ ባሕሪ ጥሕሉ ጥሒሎም እቶም ዝሰገሩ ኸዓ ሰጊሮም። እዚ ስትራተጂ ቀዳማይ ዕላማ ናይ ወያነ ምስ ምዕራባውያን ዝኣለመቶ እዩ። ንምንታይ እዩ እዚ ኩሉ እዚ ግን እንድሕር ተባሂሉ፣ እዚ መጀመርያ ህዝባዊ ግንባር ዝበሃል መንግስቲ ካብ ኤርትራ ክሓቅቕ ኣለዎ። ህዝባዊ ግንባር፣ ስነ ሓሳብ ህዝባዊ ግንባር ካብ ኤርትራ ከይጠፍአ ወይ ህዝባዊ ግንባር ዝበሃል ከይተሰወረ ክልተ ወደባት ዘለዋ ትግራይ ንምምስራት ከም ዘይከኣል ኣቐዲሞም ስለ ዝፈልጡ እዮም። ቀዳማይ ረቋሒታት እንድሕር ሪኢኹሞም እዞም ናይ ብስም ተቋመርቲ ንብሎም ወይ ከዓ ውሕውሕ ድብሉ ክላባት ንብሎም ጽርግያ ጽርግያ እዚኦም ስትራተጂ እንታይ ነይሮም? ቀዳማይ መፍትሒ እንድሕር ኢልካዮም ህዝባዊ ግንባር፣ ስነ ሓሳብ ህዝባዊ ግንባር ክእለ ኣለዎ ካብ ኤርትራ። ታሪኽ ኤርትራ ኣብ መን ዝተመርኮሰ እዩ? ኣብ ህዝባዊ ግንባር። ታሪኽ ዘይብላ ሃገር እንድሕር ኮይና እንታይ ክትገብር እያ? ብትንት ወይ ከዓ ዝርውቲ ሃገር እያ ክትከውን። ስለዚ ዝርውቲ ሃገር ኤርትራ ክትህሉ ህዝባን መንግስታን ንዓቢ ንምፍጣር ሓንሳብ ኣብ መንጎ ምስልምናን ክርስትናን ኣግኣዝያን ዝብል ሕልሚ፣ ብድሕሪኡ እዚ ዝረኣኹሞ ኣብ መንጎ ካቶሊካት ተባሂሉ ካልእ ሃይማኖታት፣ ብድሕሪኡ እዚ ጴንጤቆስጠ ዝበሃል፣ እዚ ኩሉ እዚ ማሕበር ለማኖ ትግራይ ዝመወልዎ፣ ብማሕበር ለማኖ ትግራይ ዝተፈብረኸ፣ ክሳብ እዛ ሕጂ ደላ ተሃድሶ ትበሃል ናይ ምስምስ ናይ ሃይማኖት ማለት እዩ ኣብ መንጎ ዝኣተው። እዚ ሕልሚ እዚ ዓባይ ትግራይ ካብ ኮነ መጀመርያ እዚ ዝረኣኹሞ ሓንሓን ሰንቢዱ ዝመተ በልጅም ኢሳያስ ሞይቱ ዝብል እዮም ፋብሪካ እቲ ሕልሚ ናይ ትግራይ ማለት እዩ። ኢሳያስ ክመውት ኣሎ። ኢሳያስ እንድሕር መይቱ ክልተ ወደባት ዘለዋ ንምሓዝ ጸገም ዝበሃል የለን። እዚ ሕልሚ ናይ ትግራይ እዩ። ዘይጨበጠቶ ሕልሚ ስጋብ ሕጂ ዘላ እዚ ቀዳማይ ኢሳያስ ክህሉ የብሉ። ኢሳያስ ክህሉ የብሉ። ምኽንያቱ ኢሳያስ ከይሞተ ኤርትራ ክንቆጻጸር ኣይንኽእል ኢና። ኢሳያስ መይቱ፣ ኢሳያስ ሓሚሙ፣ ኢሳያስ መይቱ፣ ኢሳያስ ሓሚሙ፣ ኢሳያስ መይቱ፣ ኢሳያስ ሓሚሙ። ተደጋጋሚ እዚኣ ኩሎም ነዚኣ መዝሙር ናይ ፌስቡክ እዩ ዝብሉ እዚ መራኸቢ ብዙሃን ፓልቶክ ይኹን ገለ ይኹን እዚኣ ኩላ ፌስቡክ መይቱ፣ ሓሚሙ፣ መይቱ፣ ሓሚሙ። እዚ ኩሉ እዚ ናይ ወያነ ስትራተጂ። ንምንታይ እዩ እዚ ኩሉ እዚ ተደልዩ? እዚ ሕልሚ ዓባይ ትግራይ እዩ። ምኽንያቱ ንኤርትራ ክትቆጻጸር እንድሕር ኮንካስ ኢሳያስ ክመውት ኣለዎ። ቅድሚ ኢሳያስ ከምኡ ዝበለ ከኒፉ ከይዱ። ሬስኡ እኳ ኣይተመለሰ፣ ሓሙኽሽቲ ድዮም ሂቦሞም ዋላ ጨርቂ ገይሮም ሂቦሞም። ሬሳ መለስ ዝረኣየ የለን። ትግራዋይ ካብ መዓስ ሬስኡ ንዓዲ ደኣቱ እምበሪ ከይትቕየሙኒ። ትግራዋይ ሬሳ ዝበሃል ኣይቀብርን እዩ ብሓመድ ዋላ ኣብ ገድሊ። እዚ ኩሉ እዚ ምዃን ኣብይ ሕጂ ከዓ እንታይ ኢልኩሞ እዚ ሸያኒ መለስ እዚ ኣበይ ስብሓት ፕሬዚደንት ናይ ትግራይ እንታይ ኢሉ ትፈልጡ ዲኹም? ኣብ መንጎ ኣብይን ኣብ መንጎ መንግስቲ ኤሪትራ ክቡር ፕሬዚደንት ሃገር ኤርትራን ዘሎ ሰላም ሰላም ኣይኮነን። ሰላም ክርከብ እንድሕር ኮይኑ ኢሳያስ ክመውት ኣለዎ ኢሉ ኣዊጁ። ኣብቲ ዩቱብ ኣለኩም፣ ኣብቲ ፌስቡክ ኣለኩም። ኣምሓርኛ እንድያ ተሽክዓኩም ኮይና ባዕለይ ክትርጉመልኩም ንሃሽረዱ። ኣምሓርኛ ትኽእሉ ዳ በዛ ርእሰይ ከይትሕዝን እምበር ደጊምኩም ጽን ኢልኩም ተሰሚዕኩም እውን ትሰምዓኹም። ምኽንያቱ ሕጂ እቲ ሰላም ክመጽእ ተኾይኑ ኢሳያስ ከይሞተ ሰላም የለን። ሕልሚ እዩ እዚ ሕጂ። ሕልሚ መን እዩ? ሕልሚ ጠራሩ። ሕልሚ መን እዩ? ሕልሚ ገባቶ። ሕልሚ መን እዩ? ሕልሚ ሰረቕትን ጠለምትን። ሕልሚ መን እዩ? ሕልሚ ሓሰውትን ሎቕማጻትን መራሕቲ ማሕበር ለማኖ ትግራይ እዩ። እዚ ስብሓት ነጋ ዝዛረቦ ዘሎ ሕጂ ትማሊ ትማሊ ከዓ ኣብቲ ማስ ሜድያ ናይ ናቶም ማለት እዩ፣ እዛ ቢቢሲ ትግራይ፣ ቮይስ ኦፍ ኣሜሪካ ትብላ ዘለና፣ ቮይስ ኦፍ ኣሜሪካ ዘይኮነስ ቮይስ ኦፍ ትግራይ፣ እዚ ዝዛረቦ ዘሎ እንታይ እዩ? እዚ ከዓ ዘተ ሰላም ዕርቂ። ኣብ ነፍሲ ወከፍ ርእሲ ናይ ትግራይ ክልተ መልሓስ ኣሎ። እቲ ሓደ ንጥፍኣት፣ ንቕትለት፣ ንጥልመት፣ እቲ ሓደ ከዓ ንሰላም እዩ ዝዝምር። ሓቂ ዘይብሉ ዝዘመረ ተመን ብመልሓስ እዩ ዝቐትል። ክልተ መልሓስ ኣሎ። ትግራዋይ ኩሉ ግዜ ክልተ መልሓስ ኣሎ። ሰላም ኢሎም ድሕር ዝእውጁ ኮይኖም ፕሬዚደንት ዘይፈረመሉ ሰላም የለን ኣብ ትግራይ። ፕሬዚደንት ናቶም ከዓ ንይምሰል ኢሉ ብሓፍቲ ዝምራሕ ዘሎ እዚ ደብረፅዮን ሓላፍነት የብሉ፣ ገለ ነገር የብሉ። ተጓሒፉ ዝነበረ ንቻይና ዝጎይ ዝነበረ ዝረኣኹሞ ሰብኣይ ጠፈናቓት ሒዙ ክንድዚኣ ስልጣን ዝበሃል ኣብቲ ስልጣን የብሉን። ዶክተር ደብረፅዮን ተባሂሉ ዝፅዋዕ ናይ ዶክትርና መዓርግ ናይ ሓሶት እዩ። ካብ ናይ ዶክትርና ደብረፅዮን የድሕንኩም። እቲ ምዕቡል ዝኾነ ሓላው ከብቲ ናይ ኣቦ ይበልፅ ካብ ዶክተር ደብረፅዮን ዝመርሖ ንህዝቢ ማለት እዩ። ምኽንያቱ ኩሉ ህዝቢ ትግራይ እንታይ ቀቲልዎ? መብልዒ ደሞዝ ተባሂሉ ናይ ሓሶት ዶክተር፣ ናይ ሓሶት ጀነራል፣ ናይ ሓሶት ፕሮፌሰር፣ ናይ ሓሶት እዚ ኩሉ እዚ ንትግራይ መሊእዎ። ቅርብ ኢልካ እንተሓቲትካዮ ከዓ ባዶ እዩ። ስለዚ ተረግመት ትግራዋይቲ ኣደ ትብለኩም ካብዚ ተበጊሰ እያ። ሕልሞም ዘይሰመረሎም ዝብለኩም ከዓ ኤሪትራ ከይትምዕብል፣ ኤሪትራ እናማዕበለት ትም ኢልና ኣይንርእን ኢና። እዚ ናይ ነፍሲ ወከፍ ተጋዳላይ ወያነ ሓርነት ትግራይ ወይ ከዓ ህዝቢ ትግራይ እዩ። ካብቶም ቀዳሞት ተጋደልቲ ዝነበረ ዝረኣኹሞ ከዓ እዚ ፕሬዚደንት ስብሓት ነጋ እዩ። እዚ ሕልምታት እዚ ግን ንምንታይ እዩ እዚ ኩሉ እዚ ኣብ ልዕሌና ሕልሞም ዘይሰመረሎም ከዓ ሞት ናይ መንግስትና፣ ጥፍኣት ናይ ህዝብና እዩ። ዝኾነ ይኹን መዐቀኒ ዝኾነ ሰብ ተጋሩ ኣሕዋትና እንድዮም፣ ተጋሩ ፈተውትና እንድዮም፣ ተጋሩ ደኣ እንታይ ገይሮምና፣ ምስ ትግራይ ደኣ እንታይ ፀገም ኣለና፣ ወሊድና ተዋሊድና ኣይኮነን ዶ ምሳና ምስ ሱዳናውያን እውን ተዋሊድና ብሉ ኣለዉ። ኣስላማይ ዝሓዞ ብኬሪ ትግራዋይ ካብ ዝሰቲ ብክሳዱ ተቆሪፁ ክድርበ ይቐሎ። እንከላይ ምስ ሱዳንሲ ወሊድና ተዋሊድና። ትግራወይቲ ደኣ ኣበይ ከይዳ ከ ደይወለደት? ስዑዲ ተኸይዳ ወሊዳ ትመፅእ። ኣፍሪቃ ተኸይዳ ወሊዳ ትመፅእ። ንሱዳን ተኸይዳ ወሊዳ ትመፅእ። ምንቲ ገንዘብ ሰሪቓቶም እያ ትኸይድ። ገንዘብን ቆልዓን ሰሪቓ እያ ትኸይድ። ትግራወይቲ ኣብ ዝኸደታ ቆልዓ ዘይብላ ኣይትመፅእን እያ። ትግራወይቲ ዘይወለደትሉ ዓዲ ኣሎ ዝብል ሰብ እንተሎ ሓደ ዕሽው ዝበለ ሰብ እዩ ወይ ገርሂ ሰብ እዩ። ኣብ ዝኸደቶ ትግራወይቲ ዘይትዘርኦ ነገር የብላን። ትግራወይቲ እምነት ሃይማኖት ኣለዋ ድዩ ንዝብል ከዓ እምነት ዝበሃል ኣብ ትግራይ የለን። እምነት ክርስትና የለ፣ እምነት ምስልምና ዝበሃል የለ። እምነት ገንዘብ ጥራይ። ትግራዋይ ገንዘብ እንድሕር ኣቕልቅል ኣቢልካ ርኢኻዮ ሃይማኖት ንኽቕይር ፀገም ዘለዎ ኣይኮነን። ትደልዩ እስላማይ ይኸውን፣ ትደልዩ ክርስትያናይ ይኸውን፣ ትደልዩ ካልእ ኣይኣምንን እየ ድብል ይኸውን። ትግራዋይ እምነቱ ኣብ ገንዘብ ጥራይ እዩ። ምኽንያቱ ክውለድ ከሎ እሱ ናይ ምልማን ባህሪ ስለ ዘለዎ ኣብ ሱዳናዊ እንተኸይዱ ካብ ሱዳናዊ ኣላሁ ኣክበር ፋጥማ ትቕየር፣ ትርሓስ ዝነበረት ወይ ከዓ ማርያም ዝነበረት ፋጥማ ትቕየር። ኣላሁ ኣክበር ተባሂላ ሰለስተ ኣርባዕተ ወሊዳ ትኸይድ። ስለዚ ሕጂ እቲ ሃይማኖት ፈሊጣቶ ግን ኣይመስለኩም። ሃይማኖት እንተዝፈልጡ፣ ክብሪ ሃይማኖት እንተዝፈልጡ እቲ ንስለ ትግራይ ኢሉ ዝተቓለሰ ኣስላማይ ክብሪ ምረኸበ ቅድም። ኣኽሱም ቅዱስ ቦታ ይበሃል። ኣብ ኣኽሱም ዘሎ እንዳ ዲስኮ ቤት፣ ኣብ ኣኽሱም ዘሎ እንዳ ገይ፣ እንዳ ለስቢያን ንዑ ቅድም መዓፀውዎ፣ እንዳ ሓሽሽ፣ እንዳ ድሮጋ ቅድም። ናይ ቅዱስ ቦታ ግን ኣይኮነን እሱ። እሱ ናይ ተጋሩ እዩ። ትግራዋይ ማለት ክርስትና ተባሂሉ ዝዝረብ ተባሂሉ ናይ ሃይለ ስላሴ ስእሊ ዘለዎ ኣብቲ ውሽጢ ኣቲኻ ካልእ ዘለዎ ገለመለ ቅርስታት ዘሎ ከይመስለኩም ኣብቲ ውሽጢ ኣቲኻ ናይ ሃይለ ስላሴ ስእሊ እዩ ዘሎ። ስለዚ እዚ ሕልምታት ናይ ትግራይ ግን ናበይ ገፁ እዩ? ትግራይ ሰላም ትደሊ እያ ትብል ሰብ ከ ኣለኻ ዶ? ማይክ እስከ ክህበካ። ማይክ ክህበኩም እኽእል እየ፣ ብፍላይ እቶም ተመፃደቕቲ ንልቢ ከኾንና እቶም ኤርትራውያን እየ ዝብል ዘለኹ እምበር እቶም ብስምና ዝሽቅጡ ዘለዉ ሮማይ ንፈልጦም ኢና፣ ኣብ ዝበፅሕዎ ነገር የብሎም። ግን ሓደ ሓደ ቆልዑ ትጋገዩ ከይትብሉ ትማሊ ትማሊ ነጋሪት ናይ ሰላም እውጅ ነይሮም፣ ናይ ኢሳያስ ትምኒት ከዓ ሕጂ ትማሊ ዘይኮነስ ሎማዓንቲ ተዘርጊሑ ኣሎ። ሰላም ክመፅእ ተኮይኑ ኣብ መንጎ ኢትዮጵያን ኤርትራን ኢሳያስ ክመውት ኣሎ። ሓደ ዓብ ሓርኢ እምበር ሓደ ዓብ ሰብ ክዛረበልካ ዘይትምነ። ግን ካብ ትግራዋይ ጥዑይ ዘረባ ዝስማዕ ኸ ሪኢኹም ትፈልጡ? ምኽንያቱ ትግራዋይቲ ኣደ ዝወለደቶ ርእሲ እንተዝህልዎ ቅድም ፈታዊኦም ምፈለጡ፣ ፀላኢኦም መላለዩ፣ ዘኽብሮም ህዝቢ ምፈለጡ፣ ዘኽብሮም መንግስቲ ምፈለጡ፣ ዝገበረሎም ህዝቢ ምፈለጡ፣ ዝገበረሎም መንግስቲ ከዓ ምፈለጡ። ትግራዋይ መንነት ዝበሃል ኣይነበሮን። ኣብ ግዜ ሃይለ ስላሴ ክጭፍጨፍ ከሎ፣ ኣብ ግዜ ሃይለ ስላሴ ክሕረድ ከሎ ትግራዋይ እዚኦም ንሽፍትነት ዝወፁ፣ እቶም ክልተ ኤርትራውያን ከዓ ሓየሎም ምስ ወዲ ሓብቱ ብርሃነ ዝበሃል፣ እዚኦም ብብረት ኣቦኦም እዮም ንደደቢት ከይዶም ንሽፍትነት ኢሎም። ብድሕሪኡ እዩ ሰውራ ተመስሪቱ። እቲ ዓንደ መስቀል ዝበሃል ኣይቀንየን፣ እቲ ሓየሎም ኣርኣያ ዝበሃል ኤርትራዊ ከዓ ስጋብ ናፅነት ኣምፂዎ። ሓየሎም ኣርኣያ ከዓ መለስ ቀቲልዎ። ትገርመኩም ዶ? ኤርትራዊ ስለ ዝኾነ ጥራሕ ዘይኮይኑ ካልእ ኣይገበረን። ትምክሕተኛ ኤርትራዊ ስለ ዝኾነ ስጋብ ኣብቲ ናፅነት ዘምፅእ ሓዱሽ ዝነበረ ሽሙ ሓየሎም መዓርግ ሂቦሞ። ምኽንያቱ ክዕውቶም እንድሕር ኮይኑ ትግራዋይ ካብ ገዝኡ ወፂኡ ክሸይን ተቓሊሱ ናፅነት ከምፅስ ወፂኡ ክሸይን እውን ዓቕሚ ኣይነበሮን፣ ዓቕሚ እውን የብሉን። እዚ ንትምክሕቲ ይኮንኩን ንትግራዋይ ዘይፈልጥ እንተሎ ሰብ ጥራይ ሓድሽ ወይ ምግናን ዝመስሎ ዝኸውን። ሳላ እቶም ኣብኡ ዝነበሩ ግን ነዛ ናፅነት እዚኣ ኣምፂኦምሎም፣ ነዛ ናፅነት እዚኣ ኣምሪሖምሎም። ኣበየላ ኣደ ሓየሎም፣ ኣበየሎ ኣቦ ሓየሎም፣ ኣበየሎ ወዲ ሓየሎም ተራእዩ ኣይፈልጥን። ሕጂ ካብ ኣዲስ ኣበባ ምስ ዘለኹ ንዕኡ መስል ካብኡ ተወሊዱ ኣብ ኢሮብ ፀኒሑ እባ ወዲ በሽሙ ዶ ወዲ ጅግና ዶ፣ ጅግና መልኣክ ከም ዝበለ ዶ ጅግና ሓየሎም ከም ዝበለ፣ እዚ ፊንቲ ናይ ትግራይ። ጀጋኑ እንተዝነብሩ ነይሮም ናይ ጅግንነት ታሪክ ሰሪሖም ኣተዉ። ጀግና ሰሪሑ ዝኣተወ ትግራዋይ ግን የለን። ሳላ ክብርን ምስጋናን ዝግብኦ እቲ ሓያል መሪሕነት ህዝባዊ ግንባር እሱ እውን ንረብሕኡ ክብል፣ ምክንያቱ ንፀላኢ ብጥይቱ ብብረቱ ዋላ ኣብ ዓዱ ከይድካ ምድምሳስ ስለ ዝነበረ፣ ውዕሎ ኣሱሳ መስክር ክንደይ ብሉፃን ሕሩያን ዝተኸፍልዎ፣ ውዕሎ እንዳስላሰ ሽሮ ይመስክር፣ ስጋብታ ኣዲስ ኣበባ መፍትሕ ናይ ቤተ መንግስቲ ናይ ቦሌ ዘብሃወ መሪሕነት ህዝባዊ ግንባር ብህይወት ኣለዉ ስጋዕ ሕጂ። ነዚ ድኸሓደ ስለዚ ርእሲ ስለ ዘይብሉ እዩ። እሱ እንታይ እዩ ግን፣ እታ ሕልሙ ክልተ ወደባት ዘለዋ ኤርትራ ከምዛ ናይ ኣባሓጎታቱ። ሕልሚ ሃይለ ስላሴ ክልተ ባሕሪ ወደባት ዘለዋ። ሕልሚ መንግስቱ ሃይለ ማርያም ክልተ ባሕሪ ወደብ ዘለዋ። ሕልሚ ዓባይ ትግራይ ከዓ ኩሉ መሬት ኤርትራን ክልተ ወደብ ባሕሪ ዘለዋ ከዓ ነዚኣ ንምውናን ምስቶም ሓያላት ዝበሃሉ ምዕራባውያን ለይትን ቀትርን ብሓሶት ኣሊሞም ንህዝቢ ኤርትራ ኣባዲሞም ንመንግስቲ ኤርትራ በታቲኖም ንታሪክ ህዝቢ ኤርትራ በቲኖም ጎበልል ሰብ ታሪክ ሰብ ፅሩራ ተባሂሎም ኣብ ቀርኒ ኣፍሪቃ ክፍለጡ ብጎብለል ቀርኒ ኣፍሪቃ ክሰርሑ 28 ዓመት ጎዮም። እዚ እናገበሩ ከለዉ እቲ ሓደ ቢልዮናት እንዳሰረቀ፣ እቲ ሓደ ዶላራት እናቐመጠ፣ እቲ ሓደ ኤሮ እናቐመጠ ንህዝቢ ትግራይ ሓንቲ ዒልካ ኢሎሞ ይፈልጡ፣ ሓንቲ ሓዲርካ ኢሎሞ። እቲ ዝኸፍአ ኣብ ኣፍሪቃ እቲ ዝጠመየ ህዝቢ ትግራይ፣ እቲ ዝጨነወ ኣቦስ ምስኡ ክስቀል ዘይትኽእል ብስንኪ ድኽነት ህዝቢ ትግራይ። እዚኦም እዮም እቶም መራሕቱ። ሕጂ ከዓ ብወግዒ ኢሳያስ ከይሞተሲ ኣብ ኢትዮጵያ ኣብ ኤርትራ ሰላም የለን። ሞቱ ዝቐረበ ብስሪኡ እናሸነ ድኸይድ እዚ ዝረኣኹሞ ኣብ ሆቴል ተሓቢኡ ዘሎ ጉሪላ ማሕበር ለማኖ ትግራይ። እዚኦም እዮም ከዓ ንህዝቢ ትግራይ ክሳብ ሕጂ ዕንክሊል ዘብልዎ ዘለዉ። ካብ ትግራይ ሰላም ኣይርከብን እዩ። ትግራይ ዝወለደቶ ዘርኢ ዘለዎ ካብኡ ሰላም ክረክብ፣ ምስኡ ሰላም ጌርካ ናይ ብሓቂ ሰላም ክረክብ ኢሉ ዝሓስብ ሰብ ተሎ፣ እሱ እውን ሓደ ኣእምሮኡ ዝዘንግዐ ሰብ እዩ፣ ወይ ከዓ የውህ ዝበለ እዩ። ትግራዋይ ንሰላም ኣይፈልጦን እዩ። ሰራቂ ወይ ከዓ ዝብኢ ኣብ ቀትሪ ክንቀሳቐስ ኣይክእልን እዩ። ምክንያቱ እቲ ሰራቂ ዋና እቲ ጥሪት ክሪኦ እዩ፣ ዋና እቲ ገንዘብ ክሪኦ እዩ። እቲ ዝብኢ ከዓ ከምኡ ልክዕ። ትግራዋይ ኣብ ስራሕ ዓለም የለን፣ ኣብ ስርቂ፣ ኣብ ሓሶት፣ ኣብ ጥልመት፣ ኣብ ክድዓት። ሕጂ ናይ ጸላም እዮም እዚኦም። ስለዚ ሰላም ኣየድልዮምን እዮም። እንታይ ደኣ ኲናት ወረ ኲናት ክህሉ ኣለዎ፣ ውግእ ወረ ውግእ ክህሉ ኣለዎ። እዚኦም እዮም እቶም ጎረቤት ናትና ትግራይ ዝበሃሉ። ሰላም ንደሊ እየ ዝብል ትግራዋይ እንተዝህሉ፣ ትማሊ ትማሊ ሰላም ምስ ተኣወጀ፣ ትማሊ ትማሊ ኣብ መንጎ ኢትዮጵያን ኤርትራን ብቀዳማይ ሚኒስተር ኣብይ ኣሕመድ ነቲ ተባሂሉ ዝነበረ ንኸተግብሮ ኣነ ድሉው እየ ክበሃል ከሎ፣ ኢሮብ ካብ ኤርትራ ትዓቢ፣ ባድመ ናይና እያ፣ ናይና ኸዓ እያ። ስለዚ ሕጂ ንሕና ኢና ደቀባት እሞ ስሩ ኣይንሰምዓኩምን ኢና ኢሉ ነቲ ሰላም ኣይምነጸገን። ልቢ እንተዝህልዎም፣ ለባም ትግራወይቲ ኣደ እንተትወልዶም ማለት እዩ። እቲ ጸገም ኩሉ ግዜ እንታይ እዩ? ብእግሮም ስለ ዝውለዱ ግን ትዕድልቲ ናይ ምዕባለ፣ ትዕድልቲ ናይ ልቢ፣ ትዕድልቲ ናይ ሰላም፣ ትዕድልቲ ናይ ብልጽግና ኣይተዋሃበን ትግራዋይ። ትግራዋይ ቀዳማይ ዲግሪ ናቱ እንታይ እዩ ድሕር ኢልኩምኒ፣ ንግሆ ሰዓት 6 ምድላዋቱ ኣጠናቒቑ ናብ ምልማን እዩ ዝወፍር። እዚኣ እታ ዲግሪ ናይ ትግራዋይ፣ ነፍሲ ወከፍ ትግራዋይ ድውንና እዚኣ። ካብኡ ሰሪሕኻ ብላዕ ክትብሎ፣ ንዓይ ለሚንካ ክትብላዕ ክትብሎ፣ እቲ ቀዳማይ ኣዲኡን ኣቦኡን ዝምሃረቶ እዩ። ንሕና ኩሉ ግዜ ኣብዚኦም እንድሕር ኮይኖም፣ እቲ ሕልሚ ናቶም ግን እንታይ እንድሕር ኢልና፣ ፕረዚደንት ኢሳያስ ኣፈወርቂ ክመውት፣ ፕረዚደንት ኢሳያስ ኣፈወርቂ ክመውት፣ ፕረዚደንት ኢሳያስ ኣፈወርቂ ክመውት፣ ካልኦት ሓለፍቲ ክሞቱ፣ ካልኦት ሓለፍቲ ክሞቱ፣ ህዝቢ ኤርትራ ክባታተን፣ ታሪክ ህዝቢ ኤርትራ ክባታተን፣ እዚ ሕልሚ ዓባይ ትግራይ እዩ። ሕልሚ ክንሳ ግን ንኾነሎም ዶ እንድሕር ኢልና፣ ንሕና ዲና ንመውት ንሶም? ንትግራዋይ ሕጂ እውን ምሂርና ዓበይቲ መፅሓፍ ኢልና እውን ክነረድኦ ኣይንኽእል ኢና። ግዜ ባዕሉ ክምህሮ እዩ። ትማሊ ከማን ካብ ኣዲስ ኣበባ ክዝልቕ ከሎ እዚ ትግራዋይ ዝረኣኹሞ ሰጸሊም ሻንጥኦም መፍትሒ ከይዓጸው ድመጹ እንታይ እዩ ጌም ኦቨር ዝበሃል? እንታይ እዩ ጸወታ ተወቂዑ? ስቕ ኢሎም እዮም እዞም ሰብኣይ። ምናልባት ንትግራዋይ ዕሻ ስለ ዝኾነ እዩ እምበር እቲ መሪሕነት ናትና ኣይፈልጥዎን እዮም። ቅዲ ናትና ኣይፈልጥዎን እዮም። ኣካይዳ ናትና ኣይፈልጥዎን እዮም። ሕጂ እቲ ኤርትራዊ መን እዩ? እታ ዋዕሮ ኤርትራዊት ኣደ ዝወለደቶ፣ እታ በሊሕ ካብ በላሕቲ ትወልድ፣ እታ ጅግና ካብ ጀጋኑ ትወልድ ማለት እዩ። እዚኣ እታ ኤርትራዊት ኣደ ትበሃል። ንሞት ዘይምነዩ፣ ንጥሜት ናይ ጎረቤቶም ዘይምነዩ፣ ጽልኢ ምስ ጎረቤቶም ዘይፈትዉ፣ ሰላም ክዘርኡ ለይትን ቀትርን ዝጽዕሩ፣ ሃገር ከልምዑ ለይትን ቀትርን ዝርህጹ፣ ሃገር ክከላኸሉ ለይትን ቀትርን ደም ዝኸፍሉ፣ እዚኦም እዮም እቶም ኤርትራውያን። ሕጂ ምስዚኦም ንሕና ኣንጻር ሰላም ዝገዓዙ ከመይ ጌርካ ምስ ትግራይ? ሕራይ ትግራይ ጎረቤትና እዩ፣ ጽቡቕ። ምስ ጉርብትና ሰላም ክገብሩ ግብኦም፣ ሕራይ ጽቡቕ። ወሊድና ተዋሊድና ዶ ትብሉ ድሓን፣ እቶም ዶብ ዘለኹም ሕራይ ጽቡቕ። ኣየናይ እዩ ግን እቲ ትግራዋይ? እዚ ሕጂ ትማሊ ሰላም ኢሉ ክእውጅ ዝጸንሐ ላይ መረብ ምላሽ ዶ ላይ ከምዚ ዶ ላይ ኣቕሽሽቲ ዶ ላይ ገለ፣ በዚ ኸኣ ጥው ኢልካ ተሓተትካዮ እቲ ሓቂ ኸኣ በዚ ሓቂ መቸም ተቐጠነት ተቐጠነት በቲ እግራ ተቐበርካያ ብርእሳ እያ ትወጽእ። ኢሳያስ ከይሞተማ ሰላም የለን። መን እዩ ኢሳያስ? እንታይ ገይርዎም ንተጋሩ ኢሳያስ? ስረ ኣዕጢቕዎም። እንታይ ገይርሎም ትግራይ? መንነት ኢትዮጵያውያን ሂብዎም። እንታይ ገይርዎም ትግራይ? ከተማ ዘይፈልጡ ከብኪቡ ኣዲስ ኣበባ ኣእትይዎም። ትግሬ ቂማላም ካብ ዝበሃል ተጋሩ ናይ ንግስነት 28 ዓመት ከዓ ሒዞም። መን እዩ? ሳላ መን እዩ? ሳላ እዚ ሕጂ ደትመውድሮ ዘለዉ መንግስቲ ኤርትራ። መንግስቲ ኤርትራ ኣካን ገይሩሉ ንትግራዋይ። ህዝቢ ኤርትራ ኣካን ሓብሒዎ ንህዝቢ ትግራይ። ደቁ ዕብዩሉ፣ ሓረስቶት ርብዒ ኮይኖም፣ ሸቃሎ ኮይኖም፣ ደቁ ኣመርዕዩ፣ ኣውሊዱ፣ ኣዘሚዱ፣ ከም ደቀይ እንዳበለ ስጋብ ውርሻ ከይተረፈ ንተጋሩ ኣውሪሱ ህዝቢ ኤርትራ። እዚ ህዝቢ ኤርትራ ዋላ እዛ ወያነ ሓርነት ትግራይ ትበሃል ዘላ ኣብዚ ደደቢት ክትምስረት ከላ፣ እዚ ደደቢት ደንበ ከብቲ ናይ ኤርትራውያን እዩ። ደንበ ናይ ኤርትራውያን እዩ። ብጻብኦም፣ ብጠስሞም፣ ብስግኦም ብኡ እዮም ዓጢቖም። ትግራዋይ ከበይ ነይሩ? ብ800 ልምን። ፍቐዳ ገበላ ገበላ ከይዱ ከም ናይ ህበይ እንዳወለደ እንዳተሳረረ ኸይድ። እዚ እቲ ትግራዋይ ዝበሃል ምዕባለ ናይ ትግራይ እዚ ነይሩ። ጀዲድ ክዳኑ። ስጋዕታ ትማሊ ሳላ ሻዕብያ ኣብ ኣዲስ ኣበባ ድእተዎ። ኣዲስ ኣበባ ክኣትዉ እውን ኣይንደልን፣ ከምዚ ጀነራል ኣልውጭ ዝበሎ ማለት እዩ። ትግራይ ጸባብ ርእሲ ንዕዳ ኣብዚ ኮፍ ኢልኪ ደኣ ከመይ ጌርኪ ሰፓ ሰላም ክበኪ? ራይ መሪሕነት እውን ናቱ ተራ ነይርዎ፣ ናትና ንምንታይ ኣብኡ ደይብዎም ናቱ ነይርዎ ኸውን። ሕጂ ኸኣ እሰያስ እንተትመውት ኢሎም ከኣ ብዓብኡ ዓው ኢሉ ይዛረብ ኣሎ ኣቦይ ስብሓት ነጋ። እሰያስ ከይሞተ ሰላም የለን። ስብሓት ነጋ እኳ ሰብ ኢሉ ተዛሪቡሲ፣ ስብሓት ነጋ ከሎ ትግራይ ክሓልፈሉ፣ ህዝቢ ትግራይ ክሓልፈሉ፣ ሰላም ስትረፍሲ ህዝቢ ትግራይ ሓልፈሉ ዶ ኸውን? ስብሓት ነጋ ዝወለዶም ልዕሊ 30 40 ቆልዑ ኣለዉ ኣቦኦም ዘይፍለጡ። ካብታ ሓንቲ ትሕቲ ዕድመ እንዳዓመፀ፣ ካብታ ሓንቲ ትሕቲ ዕድመ እንዳዓመፀ ከይትነግሪ እንዳለ፣ ነቲ ኣብ ብር እንዳሃበ፣ ነቲ ሓንቲ ዶላር እንዳሃበ ምሳን፣ እዚ ኩሉ እዚ ህዝቢ ትግራይ ግን ክፍደዮ ምዃኑ እፈልጥ ነይሩ እንተዝኸውን ዕድለኛ ምኾነ፣ ግን ኣይፈልጦን እዩ። ስለዚ ሕልሞም ከይሰመረሎም ኣብ ካንሸሎ 360 ዝኣተዉ፣ ሕልሞም ከይሰመረሎም ንዝገሽዎ ዘይተመልሱ፣ ሕልሞም ከይሰመረሎም ኣብ ሆቴል ተዓቒቦም ዘለዉ ከዓ እዚኦም ናይ ማሕበር ለማኖ ትግራይ መራሕቲ ንብሎም በዓል ፀሃየ፣ በዓል ስብሓት ነጋ እዮም። እቲ ቀንዲ ሕልምታት ግን ህዝቢ ኤርትራ በታቲንካ፣ ክልተ ወደባት ዘለዋ ንመንግስቲ ኤርትራን ታሪኽ መንግስቲ ኤርትራን ደምሲስካ፣ ጎብለል ናይ ቀርኒ ኣፍሪቃ ትግራዋይ ኮይንካ ምንባር ማለት። ንኣብነት ርእስኻሲ እንተቆሚሉ ርስሓት እንተኮይንካስ ናብዚኣ ንጉስ መን እዩ? ቁማል ማለት እዩ። ኣብ ቀርኒ ኣፍሪቃስ ቁማል ትግራዋይሲ ጎብለል ክኸውን ሕልሚ እዩ። ሕጂ እቲ ዝረስሐ ኣተሓሳስባ ናይ ትግራዋይ፣ እቲ ድሞሽሞሸ ሓንጎል ትግራዋይ፣ ልዕሊ ትግራዋይ ዘይማዕበለ ሕብረተሰብ ኣብ ቀርኒ ኣፍሪቃ የለን። ምዕቡል ሕብረተሰብ ንሰላም እዩ ዝእውጅ። ምዕቡል ሕብረተሰብ ንፍቕሪ እዩ ዝእውጅ። ምዕቡል ሕብረተሰብ ንምዕባለ እዩ ዝእውጅ። ምዕቡል ሕብረተሰብ ንብልጽግና እዩ ዝጎይ። ምዕቡል ሕብረተሰብ ሕድገታት ትገብር እዩ። ደንቆሮ ሕብረተሰብ ከምዚ ናይ ህዝቢ ትግራይ ግን ኩሉ ግዜ ክፉእ ናይ ሰባት ጥራይ ይምነዩ። ዝተመነኻዮ ኢኻ ትዓጽድ። ትግራዋይ ዝተመነዮ ይዓጽዶ እዩ። መራሕቲ ትግራይ ዝተመነይዎ ዓጽዱ፣ ህዝቢ ትግራይ ዝተመነይዎ ዓጽዱ፣ ኩሉ ንብረት ህዝቢ ኤርትራ፣ ኩሉ ገንዘብ ኤርትራ ከይመለሱ፣ ሕፍር ከይበሉ ሰላም ክብሉ ጸኒሖም። እዚ ግን ናይ መልሓስ ምዃኑ ህዝቢ ኤርትራ ክትፈልጦ ስለ ዝደለኹ እዩ። መልሓስ እዩ። ምስ ትግራዋይ ሰላም ዝበሃል የለን። ተመንን ሰብን ኢልኩም ብሓጺሩ ሕሰብዎ። ንተመን እግሩ ክሳዱ ከይቆረጽካ ኣብ ጅባኻ ትእትዎ ኢኻ። ትግራዋይ ኣብ ልዕሊ ቀርኒ ኣፍሪቃ ከሎ ከዓ ህዝቢ ኤርትራ ቀሲኑ ክነብር እዩ፣ ቀሲኑ ክሓልፈሉ እዩ ዝብል ሕልሚ እንተሎ ናይ ዓሸሹ ወይ ከዓ ናይ የዋሃት ጥራይ። ምኽንያቱ እዚ ትግራዋይ ዝበሃል ካብ ኦሪት ዘፍጥረት ኩሉ ሻዕ እንታይ ዳይናሶር ማለት እዩ። ህዝቢ ኤርትራ ክጸንት ኣለዎ ዝብል እምበር ምስ ህዝቢ ኤርትራ ማዕቢለ ሰሪሐ ክነብር እየ ኣይብልን። እንተዝኸውን ነይሩ ቀደም ምማዕበለ፣ እንተዝኸውን ነይሩ ቀደም ምሓለፈሉ። ሕጂ ህዝቢ ኤርትራ መፂካ፣ ህዝቢ ኣምሓራ መፂካ፣ ህዝቢ ኦሮሞ መፂካ፣ እዚ ባዕሉ ወያነ ዝዘረእቶ እዩ። ህዝቢ ኤርትራ ግን ብጥራት ትግራዋይ ኣይስሕቕን እዩ ሰዓት እዚ። ትምኒት ናይ ትግራይ እንተደሊና ግን እዚ ኩሉ ሻዕ እስያስ ሞይቱ፣ እስያስ ሞይቱ፣ እስያስ ተትመውት፣ እስያስ ሞይቱ። እዚ ፖለቲከኛ ዲኻ ክትብሎ? ብፖለቲካ ናይ ምንዝርናን ናይ ገንዘብ ስርቅን ዝፍለጡ እዮም እዚኦም። እዚኦም እዮም መራሕቲ ናይ ትግራይ። ፕረዚደንት ናይ ትግራይ እዩ ስብሓት ነጋ። ካብ ስብሓት ነጋ ኣማኻሪ፣ ቀንዲ ገባርን ሓዳግን። ካብኡ ንላዕሊ ርእሲ ኣሎ ኣብ ትግራይ ይበሃል። እዚ ኸዓ እቲ ዘረባ ናቶም ሓሪቕ። ክስቶ ከይመተስ ኣይሓልፈልናን እዩ። ፖለቲካ ድዩ እዚ ሕጂ? ጽልኢ ድዩ? ስለዚ ሕጂ ኩሉ ግዜ ሕልማ ዘይሰመረላ ጭፍራ ትግራይ ከዓ እዚ እዩ። ገለ ካብቲ ሕልሚ ከዓ እዚ ንብሎ ዘለና ሞት ህዝብን መንግስትን ኤርትራ፣ ክልተ ወደባት ኤርትራ ዘለዋ ንምግባት፣ መንግስቲ ኤርትራን ታሪክ ህዝቢ ኤርትራን ምድምሳስ፣ ህዝቢ ኤርትራ ብትትን ኣቢልካ ወይ ዘሪኻ ጠቕላላ ኣንፈቱ ምስሓት፣ ነዚኦም ኩሎም እዚኦም ከምዚ እንድሕር ጌርካ ጎብለል ናይ ቀርኒ ኣፍሪቃ ምዃን ዝብል ነበረ ሕልሚ ዓባይ ትግራይ ኮንቱ ኮይኑ በልዩ። ሕልማ ዘይሰመረላ ማለሊት ድብለኩም ከዓ እዚኣ እታ ማለሊት ትበሃል። ማለሊት ማለት እንታይ ማለት እዩ? ማሕበር ለማኖ ትግራይ ማለት እዩ። ማሕበር ለማኖ ትግራይ ኩሉ ግዜ እዚ ክንብል ከለና ብስሞም ኢና ፀዊዕናዮ፣ ስሞም ካ እዩ። እዚ ማሕበር ለማኖ ትግራይ ዝበሃል ኩሉ ግዜ ካብ ኣሜሪካ ክልምን፣ ካብ ጎረባብቲ ክልምን፣ ካብቲ ሓደ ክልምን፣ ንምዕባለ ዝበሃል ከይረኣያ ነዛ ዓለም ዝኸዳ ዘሎ። ኣብ ኣዲስ ኣበባ ዝነበረ ገዛ መሬት ገዝእዎ ዝገበትዎ ናይ ሃብታማት ይኹን ብዓለም ዝሰርሕዎ ሰሪቖም መፍትሒ ከይዓፀዎ እዮም ሃዲሞም። ኣይተረድኦምን። ኣብ ስርቂ ጥራሕ ከለዉ ደቂሶም ከለዉ። ፖለቲካ መንግስቱ ሃይለማርያም ይፈልጣ እዩ ንፖለቲካ። ስዕረቱ ኣሚኑ ኣብ ድሕሾ ሰፊሩ። ኣብኡ ኮይዱ ተሓቲቱ ዝመለሶ እንተሪኦም ንየመናውያን እንታይ ኢልዎም? ሻዕብያ እወ። እታ ዝቑርሓንስ ትትረፍኩሞ እታ ሰንዓ ከይትስእንዋሲ ኣነ የፍርሓኒ እሞ እታ ሰንዓ ከይትኣትወኹምሲ እታ ዝቑርሲ ግደፉሎም። ናይ መንጌ ቃል እዚ። መንጌ እንታይ ኢሉ? ንትግራይ ህዝቢ ኤርትራ ወይ መንግስቲ ኤርትራ ሻዕብያ ገንዘብን ብረትን ዘይኮነ ስረ ከማን ኣዕጢቖሞ። ትግራዋይ ኣብ ግዜ ሃይለ ስላሴ ጓሓፍ፣ ኣብ ግዜ መንግስቱ ሃይለማርያም ጓሓፍ ንዕቕ እዩ። እዚ ሓውዜን ኢሎም ዝዛረብሉ መንግስቱ ሃይለማርያም ሻድሻይ ወራር፣ ድሮ ሻድሻይ ወራር ንፈተነ ኢሉ ዝፈተኖ ኣፅዋር ናይ ራሻ እዩ። ቀትሪ መዓልቲ ዝርው ዝርው ኣቢሉሎም። ሓውዜን፣ ሓውዜን፣ ሓውዜን እንዳበሉ ዝዛረቡ። እዚ ትማሊ ዝረኣኹሞ ተደብዲብና ዶ ተሓሪድና እንዳበሉ ንህዝቦም ባዕሎም እንዳደብደቡ ባዕሎም ኣቃልዕዎም ኣሎ ሓደ ፓይሎት። ህዝቢ ኤርትራ ደብዲብና ክብሉ፣ ምስ ህዝቢ ኤርትራ ክበኣስዎ፣ መንግስቲ ኤርትራ ደብዲብና ክብሉ፣ ባዕላቶም ነቲ ህዝቦም ደብዲቦሞ። ባዕላቶም። ሓደ ፓይሎት ኢትዮጵያዊ ይዛረብ ኣሎ፣ ዓው ደብድብ ተባሂለ ዝደብደብኮ ኣብ ልዕሊ ናትና ህዝቢ ኣነ እዩ። ተገዲደ ደብድብ ተባሂለ ተደብድብ፣ ትእዛዝ ትእዛዝ እዩ። እዚኦም እዮም እቶም ተጋሩ ዝበሃል፣ ኣብ ልዕሊ ህዝቦም ዝድብድቡ፣ ንህዝቦም ብፖለቲካ ዘይኮነሲ በብሓይሎም ዝጥቀምሉ መራሕቲ ናይ ኢትዮጵያ እዮም። መራሕቲ ኢትዮጵያ ከዓ ዝረኣናዮ ሕጂ ከዓ ሰላም መፂኡ ኢሎም ክንዲ ዝሕጎሱ ትምኒት ናቶም ዘይሰመረሎም፣ ኤርትራ ከም ትኪ በኒና፣ ሞት ናይ መንግስቲ ኤርትራ ከም ትኪ በኒኑ፣ ሓይሊ ህዝቢ ኤርትራ ኣዳኺምካ ዝነበረ ህዝቢ ኤርትራ መመሊሱ ደሪዑ፣ መመሊሱ ከዓ ሰዊዱ። እዚ ናይ ዓባይ ትግራይ ሕልሚ እሞ ሕልሞም ዘይሰመረሎም ስርዓት ማሕበር ለማኖ ትግራይ ወይ መራሕቲ ማሕበር ለማኖ ትግራይ ከዓ እዚ ንሪኦ ዘለና ውዲታት እዩ። ምናልባት እዚ ውዲት እዚ ኩሉ ግዜ ንሕና ከም ጎረቤት ህዝቢ ክንብል ከለና ኩሉ ግዜ ናይ ብሓቂ እንድሕር ኮይንና ህዝብና፣ ህዝቢ ምሳና ዘሎ በብደለናዮ ህዝቢ ጋሽ ባርካ ምስ ክልተ ዶባት ይዳወብ። ዓዲ ኣምሓራ ብሑመራ፣ ብሱዳን ከዓ ምስ ሱዳናውያን ከዓ ብምዕራብ ማለት እዩ። በቲኣ ከዓ ምስ ደቡብ። እዚ ህዝቢ እዚ ብክልቲኡ ዘሎ ባህሊ፣ ብክልቲኡ ዘሎ ኩነታት ክፅሎ ተፈጥራዊ ባህሪ እዩ። ብዛዕባ ሱዳናውያን ንሕና ሕማቕ ተዛሪብና ኣይንፈልጥን፣ ሱዳናውያን ከዓ ብዛዕባ ኤርትራ ሕማቕ ተዛሪቦም ኣይፈልጡን እዮም። ኣጋጢሙ ሽግር እቶም ላዕለዎት ሓለፍቲ ይዓፅዎ ይኸፍትዎ። ኣብ መንጎ ህዝቢ ሱዳንን ህዝቢ ኤርትራን ስጋብ ዛ ሕጂ ዕለት ግን ግጭት ተፈጢሩ ኣይፈልጥን። ህዝቢ ሱዳን ርሂፀ በላዒ፣ ህዝቢ ኤርትራ ከዓ ርሂፀ በላዒ፣ እዚ እቲ ቀዳማይ ዘሰማምዖም። ኣብ ህዝብታት ናይ ኢትዮጵያ ግን ከም ዝረኣኹሞ ብዘይካ ዝምታን ራስያን ካልእ ስለ ዘይብሉ፣ ካብ ተፈጥሮ ከዓ ህዝቢ ኤርትራ ሃብታም ስለ ዝኾነ፣ ቀደም ካብ ራእሲ ኣሉላ ጀሚሮም ዝምታ ናይ ከብቲ ምቕታል፣ እዞም ኩሎም ህዝብና ዝረኣኹሞም በዓል ናራን ኩናማን ኣብ ምጽናት በጺሖም ብዝምታ ናይ በዓል ኣሉላ እዩ፣ ብምቕታል እዩ። እዚኦም እዮም ዝፍለጡ እቶም ራእስታት ናይ ትግራይ፣ ብፍላይ ማሕላ፣ ጣሕላ። እዚ ናይ በዓል ኣቦና ራእሲ ወልደሚካኤል ንገዛእ ርእሱ ሓደ ህያው ታሪኽ እዩ። እዚ ህያው ታሪኽ እዚ ሕጂ ህዝብና ተደናጊሩ፣ እወ፣ መዓስ ቀደም፣ ሕጂ ኸ ክንደይ ኣለና? 21። ሎሚ ብትግራዋይ ክትደናገር እንድሕር ሪኤካ ኤርትራዊ፣ ኣእምሮኻ ዝሰሓትካ ወይ ከዓ ጠቕላላ እንተስ እንተስ ዝበሃል ኣሎ። እንተስ ቦቦ እንተስ በደ ናቶም ሕማም ወይ ከዓ ዓሌት ደም ዘለካ ጥራሕ ኢልና ኢና ክንሓልፎ እሞ፣ ህዝቢ ኤርትራ ኣብዚ ለባም ኩን። ካብ ትግራዋይ ዝመጽእ ሰላም የለን። ትግራዋይ ንህዝቢ ኤርትራ ሰላም ኣይምነየሉን እዩ። ትግራዋይ ንህዝቢ ኤርትራ ብልጽግና ኣይምነየሉን እዩ። ትግራዋይ ኣብ ልዕሊ ህዝቢ ኤርትራ ዘለዎ ጽልኢ ክሳብ ህዝቢ ኤርትራ ዝጸንት ድቃስ ሰለም ኣየብልን እዩ። ስለዚ ነፍሲ ወከፍ ኤርትራዊ ጥንቁቕ ኩን። ብምንታይ ኢኻ ክትጥንቀቕ? ካብ ተመን ተጠንቀቕ። ካብ ተመን ክነኽሰካ ዶ ትግራዋይ ክቐርበካ እንድሕር ኮይኑ፣ ተመን ክነኽሰካ ቀሊል ኣብዚ 21 ክፍለ ዘመን። ምኽንያቱ ተመን እውን ኣይቀትልን እዩ ዘሎ፣ መድሃኒት ስለ ዘሎ። ናይ ትግራዋይ መድሃኒት ግን ኮሎ ጋና ኣብ ገዛኻ ከየእተኻ፣ ኮሎ ጋና ትግራዋይ መርዛም መንደላይ ተመን ምዃኑ እንተፈሊጥና እኹል እዩ እሞ፣ እዚ ዝዛረብዎ ዘለዉ ኣብ ቢቢሲ፣ ኣብቲ ገለመለ ገለመለ፣ እዚ ናይ ሓሶት። እቲ ሓቀኛ ግን ፕረዚደንት ናይ ትግራይ ሎሚ ተዛሪቡ ኣሎ። ኢሳያስ ከይሞተ ሰላም የለን። ወዲ ኣርባዕተ ነጥቢ። እሱ ድዩ ሞይቱ? ኢሳያስ ድዩ ክመውት? ኢሳያስ ድዩ ኣብ 360 ዘሎ? እሱ ግን ኣይፈልጦን እዩ ትግራዋይ። ንትግራዋይ ክነረድእ ካብ ንዛረብ ግን ህዝብና ብሕፅር ዝበለ ከምዚ ገይረ ከረድኣኩም እፈቱ። ስለዚ ኩሉ ግዜ ናይ ሎሚ ምሸት መደብና ከምዚኣ ዝረኣኹማ፣ ሕልሞም ዘይሰመረሎም ማሕበር ለማኖ ትግራይ ከዓ ሞት ናይ ፕረዚደንት ሃገር ኤርትራ፣ ሞት ናይ ህዝቢ ኤርትራ፣ ምብትታን ህዝብን መንግስትን ኤርትራ፣ ጠቕላላ ምብትታን ወይ ከዓ ምህሳስ ታሪክ ህዝቢ ኤርትራ ዝነበረ ሕልምታት በኒኑ፣ ትግራዋይ ነበር፣ ትግራዋይ በዚኣ ነይሩ፣ ትግራዋይ በዚኣ ሓልፍ ነይሩ ዝበሃል ሰዓት ኣኺሉ እዩ እሞ፣ ስለ ዝተመነይዎ ክዓጽኻ እንኳዕ ፈጠረሎም ንተጋሩ። እንቶ ንሕና ግን ንሓይል፣ ንትባዕ፣ ንጽናዕ፣ ኩሉ ግዜ ኣብ መትከልና ከዓ ጽኑዓት ንኹን፣ ካብ ኩሉ ኩሉ ከዓ ንቑሓት ንኹን። መን እዩ ጸላኢኻ ህዝቢ ኤርትራ? ብዘይካ ትግራዋይ ጸላኢ ዝበሃል ጎረቤት እውን ዳርጋ የብልካ። ሓቀኛ እየ፣ ስቕ ኢለ ኣይኮንኩን ዝዛረብ ዘለኹ። ንህዝቢ ኤርትራ ካብ ቀደም ጸላኢኡ ህዝቢ ትግራይ ጥራይ። መንግስቲ ገለመለ ስለ ትብሉ፣ መንግስቲ ትግራይ ካብ መን እዩ ተወሊዱ? ካብ ህዝቢ ትግራይ እዩ። ካብ ኦሪት ዘፍጥረት ህዝቢ ትግራይ ስጋብ እዛ ትማሊ ትማሊ ሳልሳይ ወራር ብዓይነይ ዝረኣኽዎ ህዝቢ ትግራይ፣ እዘን ደጋላት ኣዴታቶም ኢሳያስ ዝሓረሶ መለስ ሓፍሶ እንዳበላ ከበሮ እንዳደሰቓ እዮም እዚ ኩሉ እኽልታት፣ እዚ ኩሉ ክዳውንቲ ዝምታ ኣካይዶም። ኣረሜን ስርቂ ናይ ትግራይ ከዓ እቲ ዝኸፍአ እንታይ እዩ? ናተይ ንብረት ሰሪቖም ፈሊጦም ኣበይ ገድፍዎ? ኣብ እንዳ ምስግና ተኽለማርያም ገዲፎሞ ከዱ። ናይ ምስግና ክዳውንቲ ከዓ ኣብ እንዳ ሳባ ስዩም ገዲፎሞ ከዱ። ናይ ሚሎ ክዳውንቲ ከዓ ኣብቲ ናተይ ገዛ ገዲፎሞ ከዱ። እዚ ነንሕድሕድካ ምብላዕ እቲ ቀዳማይ ኣረሜንነት ናይ ትግራይ እዩ እሞ፣ ንህዝቢ ትግራይ ህዝቢ ኤርትራ ክትፈልጦ ኣለካ። ድሕሪ ደጊም ህዝቢ ትግራይ ንስኻ ከም ተመን እንተዘይርኢኻዮ፣ ተመን ኣብ ገዛኻ ኣትዩ ሰላም ከም ዘይበካ እንተፈሊጥካ ተመራፂ ኸውን። ብፍላይ ኣብ ልዕሊ ህዝቢ ትግራይ ዘለኩም ኣረኣእያ ረቀቕቲ ክትኮኑ በዚ ኣጋጣሚ ይምሕፀነኩም እሞ፣ ትምኒታ ዘይሰመረላ ትግራይ ከዓ ሞት ናይ ኢሳያስ ትሐልም ነይራ፣ ሕጂ እውን ትሓልም ኣላ። ህዝቢ ኤርትራ ናይ ምብትታን ነይሩ፣ ኣይተበተነን። ስለዚ ንሕና ዲና ንብተን፣ ንሶም ድዮም ዝሞቱ፣ ንሕና ከዓ እቲ ግዜ መምህር ስለ ዝኾነ ኣብዚ ግዜና ባዕልና ንሪኦ ኣለና። እቲ ግዜ ከዓ ባዕሉ ክነግረና እዩ እሞ፣ ትምኒት ትግራዋይ ክፉእ፣ ጥልመት፣ ክሕደት፣ ሞትን ህልቂትን ናይ ህዝቢ ኤርትራን መሪሕነት ህዝቢ ኤርትራን እዩ እሞ፣ እቲ ዝተመነይዎ ናብ ርእሶም ይግበረሎም። ንዓና ከዓ ከምቲ ንምነዮ ይግበረልና እሞ፣ ጽን ኢልኩም ዝሰማዕኹምኒ ኣዝየ የመስግነኩም። ከምቲ ኩሉ ግዜ ንብሎ፣ ክብርን ሞጎስን ንስለይ ንስሌኹም ኢሎም ዝሓለፉ ጀጋኑ ሰማእታትና ይኹን። ስንኩላትና እውን ምንኣስ ሰማእታትና እዮም። ክብርን ሞሳን ሓበንን ይሰማዓዮም። ወትሩ ዓወት ንህዝብን መንግስትን ኤርትራ ይኹን። ሃገራዊ መዝሙር ገይረ ክፍለየኩም እየ። ጽን ኢልኩም ዝሰማዕኹምኒ የመስግነኩም እናበልኩ፣ ብሃገራዊ መዝሙር ግን ክፍለየኩም እየ። ኦኬ።